ደሞ ዩቲዩብ ከፊል ብጣዕሚ ብዙሕ ገንዘብ ትሰርሑ ትኽእሉ ኢኹም ካብ ዩቲዩብ ማለት እዩ። ቪድዮ ክሰርሕ ሓስዮ ማለት እዩ። ሓቦ ለስነቓኻ ዕርኽትና ኣሕዋት ገይሩ ዩቲዩበይ ብስነ ስርዓት ሒዙ ልክዕ ሓምናዊ ዓለ ተኻናኺኑ ግዴታ ክኽፈል ዝገበረኒ ደሞ ኢፍየ ማዕረይ ካብ ልቢ ብጣዕሚ እየ ለመስግነካ። ናይ ዓለኻ ዩቲዩብ ተኻናኺንካ ነገር ሓሊኻ ሳላኻ ደስ ይልኒ ጀሚርኩም ኩሉ ግዜ ወርሒ ወርሒ ይኸፍለኩም ብዙሕ ገንዘብ ይስራሕ ማለት እዩ። ሓላላ ዩቲዩብ ዝቐርብ ሓሳብ እኒአኒ ዩቲዩብ ንምኽፋት ድልየት እኒአኒ ንስኻትኩም ሰሪሕኩም ከካፍለኩም ክኽእል እየ ብጥቕሞም ስለልኽእል ሸር ገይርኩም ልመሓዝት ስርዓት ተኸታቲሉ እዩ ፕሮሰስ ዝገብረልኽን ዩቲዩብ ቅርሺ ንክኸፍለካ ቪድዮ ሰሪሕካ ጥራሕ ሸር ምግባር ሰባት ብጣዕሚ የድልዩ ከምዚ ነገር ተገይርካ ፅቡቕ ልመፅእ ይምህረት ወልያ ይኸው ፌስቡክ ኣብዚ ክገብረልካ ሰላም ሰላም ናብ ብርሳቂታዊ ዩቲዩብ ቻነል ተኸታተልቲ ሃመን ኢኹም ደሕና ዲኹም ኣነ ብወገነይ እግዚኣብሔር መስገን ሰላም ንኹ ንስኻትም እውን ከምዚ ኣነ ሰላም ንኽዎ ሰላም ክትኾኑ በዓልቲ ሙሌት ተስፋየ ልማዓንቲ ልክዕ ከም ዝበርስ ትረኽሞ ብሓድሽ ፍልይ ዝበለ ቪድዮ እየ መፅአ ኣለኹ ብጣዕሚ ደስ ይለኒ ደስታይ ክገልፅና ብጣዕሚ ገይረ ለኣኻ ትብለ ከመስግነኩም እየ መፅአ ማለት እዩ። ዩቲዩብ ከፊልኒ ብጣዕሚ ደስ ይልኒ ዶላር ተኸፊለ ለመጀመርያ ግዜ ማለት እዩ። ዩቲዩብ ካብ ልኸፍት ያው ዓመት ገለይ ገይረ ኣለኹ ዓመት ገለይ ደሞ ዩቲዩብ ከፊል ንብለኩም ሓላላተይ ያው እንድዒ ቃላት የብለይ ስለልተከታተሉኒ ላይክ ስለልትገብሩ ኮመንት ስለልትገብሩ ብኡ ደሞ ሸር ስለልትገብሩለይ ካብ ልቢ ብጣዕሚ እየ ለመስግን ማለት እዩ። ነቆልዓየ ያው ወዲ ዓመይ በኩለከ ቦክ ሃደቂ ሰብ ቪድዮ ክሰርሕ ሓስዮ ማለት እዩ። ምንም ክኾንለይ ግን ንቐፅል ማለት እዩ። ዩቲዩብ ትኸፍቱ ተሓስቡ እሞ ግን ከምዚ ዩቲዩብ ብጣዕሚ ኢለ ድኸም ተባሂልኩም ተቋርፅዎ ኣሕዋተይ ብጣዕሚ ብልቢ ከተሰምዑኒ ክሳዕ መጨረሻ እዚ ቪድዮ ተኸታተልዎ ኢኹም ሓላላ ጠንካራታት ገወዛት ሓቦ ለስነቓኻ ዕርኽትና ኣሕዋት ኣለዋኒ እንድዒ ብቃላት ክገልፀን ይኽእሊ እምባ በፃእኺ ጥዑይ ስራሕ ስርሒ ጎብዚ ንሰብ ዝጠቅም ስርሒ ኢለን ብጣዕሚ ልመኽራኒ ኣሕዋተይ ኩሉ ግዜ ውግድነይ ዩቲዩብ ከፊተ ይኹን ቀድሚ ዘኽቲ ደሞ ብስራሕ ይኹን ብምንም ነገር ይኹን በቃ እንድዒ ብጣዕሚ ትብዓት ዝኾናኒ ኣሕዋት ኣዕርኽቲ እንሃዋኒ ይኸው መሳላኽን ኣብዚ በፂሕ እነኹ እግዚኣብሔር መስገን እስኻትን እንኳዕናት ይኾንክን ብጣዕሚ እየ ልፈትየክን ኩሉ ግዜ ንበራለይ ቃላኻትን ክገልፅ ከለኹ እንድዒ ብጣዕሚ እየ ለመስግነክን ሓላላተይ ንበራለይ ኣሕዋተይ ልባማት ዝኾነ ኣሕዋተይ ብጣዕሚ ብዙሓት ኣዕርኽታት ጥሪአየ ካብ ዩቲዩብ ማለት እዩ ማት ዝኾነ ኣዕርኽቲ ካፊልኒ እዩ ለኣኻትለ ብልቢ የመስግነክን ሓላላተይ ንበራለይ እስኻትለ ልክዕ ከምዚ ኣነ ተሓጒሰየ እንኹ ፈረፃማ ይረኽበለ ኣለኹ ማለት እዩ። እስኻትለ ፈረፃማ ክንትረኽባ በዓልቲ ሙልእቲ ተስፋየ ጠንካራታት ይኽን ግዴታ ደሞ ፈረፃማ ክንትረኽባ ይኽን ማለት እዩ። ይቐኒየለይ ብጣዕሚ እየ ለመስግነክን ለኣኻትለ እሞ ዝገንዘብ እዚ ክኽፈል ዝገበረኒ ዋና ፕሮሰስ ዝወድአለይ ብደንቢ ገይሩ ዩቲዩበይ ብስነ ስርዓት ሒዙ ልክዕ ሓምናዊ ዓለ ተኻናኺኑ ግዴታ ክኽፈል ዝገበረኒ ደሞ ኢፍየ ማዕረይ ካብ ልቢ ብጣዕሚ እየ ለመስግነካ ዩቲዩበይ ሓምናዊ ዓለኻ ዩቲዩብ ተኻናኺንካ ኣብዚ ደረጃ እዚ ስለለብፃሕካለይ ካብ ልቢ ብጣዕሚ እየ ለመስግነካ ማለት እዩ። ስራሕ ሓዲግካ ትድውለልካ ተለኹ ብዙሕ ነገር ሓዲግካ ስለ ተመቻችየለይ ነበርካ ብዙሕ ነገር እንትን ትብለለይ ስለነበርካ ካብ ልቢ ብጣዕሚ እየ ለመስግን ማለት እዩ። ብሳላኻ ደስ ይልኒ ብሳላኻ ኣብዚ በፂሐ ማለት እዩ። ኢፍየ ሰዓት መሊእኽን ወይ ከዓ ትመልኣ ንእሽተይ ዝቓረየክን ኣሕዋተይ ምስ ፌስቡክ ኣብዚ ክገብረልክን እየ ቡናይ ተምልኣት ከላይኽን ብጣዕሚ ጥንቁቕ ልክዕ ሓምናዊ ዓሉ ገይሩ ብደንቢ ኣማቻችዩ እዩ ፕሮሰስ ዝገብረልክን ከምዚ ሓደ ሓደ እኒኦም ሓሩፅ ኢሎም ውህቦ ኣቢልክኖም ወዲያ ብሓደ ግዜ ምልእ የብልዎሞ ካብኡ ወዲያዊ ይምልሰካ ማለት እዩ። እሱ ግን ቪድዮኽን ሕድሕድ ቪድዮኽን ሪኡ ዝተዓፀየ ነገር ተሃልይዎ ከፊቱ ብደንብ ብስነ ስርዓት ተኸታቲሉ እዩ ፕሮሰስ ዝገብረልክን ዩቲዩብ ቅርሺ ንክኸፍለካ ቪድዮ ሰሪሕካ ጥራሕ ሸር ምግባር ይኾነይ ብጣዕሚ ብዙሕ ፕሮሰስ እነዎ ካብኡ ደሞ ብጣዕሚ ጠንካራታት ዝኾኑ ከምዚኦም ንበሉ ሰባት ብጣዕሚ የድልዩካ እዮም ማለት እዩ። ከምዚ ብዙሓት ተምሓሩ እኒአው ዝመልኡ ወዲያው ዩቲዩብካ እንትን ትብሎም ምልእ ምልእ ኣቢሎም ተተቐቢልካ ተቐቢልክ ይብልካ ተመሊስካ ደሞ መሊስክ ይብልካ ማለት እዩ። በላ ሓንቲ ነገር ኣይረድኡኻይ እዚ ግን ለዩቲዩብካ እዚ ፅቡቕ ኣይኮነይ ከምዚ ነገር ከይትገብሪ ከምዚ ነገር ተገይርኺ ፅቡቕ ልመፀልኺ እዚኣ ሕማቕ እያ እዚኣ ፅቡቕ እያ እዚኣ ሰዓት ከምዚኣ ግበሪ ብቻ ይምህረካ ማለት እዩ። ብጣዕሚ ብዙሕ ኣፍልጦ ዘለዎ እዩ።
إن تملأت دليا يو فيسبوك أو زيك جبر الخنية يوتيوب دمو أب تحتي أبنا مجمريا كومنت ترخوا أدخل آخر بزحات خيركم دمو سبسكرايب جورو إخم بسوي مالتي أبي يوتيوب شانل أديهم بدعمي دس هالي مهارت فيديوهات اللوجو كاو بدعمي تدقمي إخم سبسكرايب غيرهم نادولو لخوة مالتي وكل جزء للقو فيديوهات من تلاقاتكم مسأكم حلالاتي إن كاو دمو همزي يوتيوب خب فيديو همزي توقعت اللي كل جزء أما أخل يوتيوب خب فيديو يلبهال مالتي يوتيوب خب فيديو هو خب فيديو بصحة حواتي لا يوتيوب القرب حساب لها ليكم لسه بلي مهر لسه بلي زنانة حساب لها ليكم جن همزي خب فيديو تبهالت لهم خب فيديو لكم تحرقوا ونيكم مالتي منهم كي جمركم جن كاوك آلات سوات سمعكم مالتي يوتيوب مالت سراح يبقى هم بزنس نجار سلالة خانة سراح يبقى صيرو سراح سلالة خانة دمو يا بيت منم يخون منم سراح يدكميو غرش تخفل اللي تخوينها قديتها تدكميها قديتها تلفعها قديتها تعجستير ليك أي مالت تعجسها إخا عود تخون يوتيوب دمو لك عام إيو مالتي تعجس تدكم لسراح خايا فيديو منم نجار ليتر أي قري لايك لي واللي خون بزح نجار مالتي تخل لا يدخين خسرح خايا مالتي سوخا عنده وزا دمو صريح خايا بتعني سب يفوتيو سبيريو لا بزح شريك ليوتيوب القرب حساب لله خب فيديو لبلو ساعات ينيو ساعات مملأ ساعات مالتي ساعات مملأ تبهالت لهم ناي خاتم فيديو تملكتو خزي أنا 10 دقيقة فيديو شيرتيله 10 دقيقة فيديو حادثة 3 دقائق كسل دقيقة تريوبا حادثة 10 دقيقة تريوبا حادثة شوعت 5 دقيقة تريوبا زين دقيقة تتعارين ساعات يخونا لك ساعات للا حادث ساعات 5 ساعات 3 ساعات لا 4 ساعات كمان لأنه مالتي زي وانا خبيدي لولا وانا سم مالتي قد لي بلاتخا ندحر وانا لزناني لسوي مهر حساب خيلت تهليكا عملت له على سي أي وسدكاي يا إحنا مسرح لخانة مساعد عرب مسرح لخانة هندس ولا يجزي دمو قد مسرح يو من مسأجم يولي مالتي أعد خوينهم قد بتعمي بزح نجار تسرح تخليهم مالتيو بتعمي بزح بتعمي مالتي كاوزن نقرأكم بالعلي بتعمي بزح ترديكم نعم أعد خوين خا بتعمي كسرح يخلي من هذا لا خلوا أكلوا خا أديوخا همزل والحكم دلية النخيلة تهليكم قالوهم بملؤ بقى سرحي لهم تحيسهم يوتيوب يكسرح خالي سرح تخفت يدلي يوتيوب يكسرح تيلهم بتعمي بزوح جنزب تسرحوا تخليهم كاب يوتيوب مالتي ولا حتى همنا خالي انتنسي ليش اقرك يا خالي همزل والحكم دليتنا خالت تهليكم راح ساتني ندليهم موبايل طرح واي فاي بقى زي ان طرح حيسهم بتعمي بزوح جنزب تسرحوا تخليهم مالتي كاب سدت تموتوا خازي دمو بدعمي نا موبايل تطقمتي بدعم بزح سب لا بزح يلخدلو كاب سدتو عندكم كاينكم همزي نجر خافيتكم فيديوهاتنا سرحكم شير تقبرمو يوتيوب بعلو كخفلكم خولي مالتي دمو ام مجمريا لاي يخم بزح غزي لوسدكم ليشتي 5 ورحي 6 ورحي كاب عمت للو لوسدكم بي مخفال تجميركم كل غزي ورحي يخفلكم مالتي ورحي تخفلكم تلقين وانو نا فيديوكم وطيت نا سرحكم وطيت يو مالتي لسرحكم مو فيديو هامي عينتيو لسبي مهرديو لسبي يطقمديو سب بزح سب لتملكيتو ازي الوسنو مالتي بزحي تسريحهم او ورحي بدعم بزح تسريحهم بدعم بزح يخبلكم او ورحي بحر لي سرحكم نيشتي خلت 3 فيديو شرتيلكم ابزنا كيو ورحي تنكركم تسريحهم زانا خلت 3 فيديو سرحكم ما اكيو احد ورحي تقلالا يخفلكم مالتي حلالاتي أوزو ساعاتنا سابسكرايب مملا زو بروسس ساعات مليئهم بروسس كالت جورو مس يوتيوب بزح مسجات اللي مصنه لسه ورح اللي تصنح مسج اليوم مالتي الصوتات تمليئو انتن تغيرو تماتشاتيو كابل خفلكم أوزي جزي لوسدكم تخفال ميرجن خل جزي تخفى عليهم تخونوا لك عم سرحتني من قستي مالتي حلالاتي إن سرحيهم لك عم زولكم دليتنا خلت كليكم نو كأو كونفيدنس يدلك أي همز الكاميرا توزع نشتي خبدي بلي المجمريا جزية لحرقن بقى خلنا نجر لا لمود خيي خدخل قليل نجر مسيل اللي سمعك مالتي وانا جن عدل لهم سدت تحسو سبات سدت كيت موز عندهم هنهم صراحة عندها خوينها بيتعمل بزح جنزبي اللي سرح مالتي حلالاتي حسابي بدن بترديكم نبنا ما يوتيوب يخف اليو انا لك سرحيه لا يوتيوب القرب حساب اني يوتيوب لمخفات دليت النهني قلتوا له تعليقهم دمو
ስለ ዩቱብ አከፋፍታ ብጣዕሚ ቀሊል እዩ ከዚ ኩሉ ነገር ኩሉ ብጣዕሚ ቀሊል እዩ ኣብ ዩቱብ ሰርች ገይርኩም ቪድዮታት ትርእዩ ትኽእሉ ኢኹም ማለት እዩ ኣብ ዩቱብ በአምሓርኛ ወይ ከዓ ብትግርኛ ናይ ዩቱብ አከፋፍታ ኢልኩም ሰርች ተገይርኩም ብጣዕሚ ብዙሕ ስለ ዩቱብ ዝተፖስቱ ቪድዮታት ኣለዉ ካዚ ቪድዮ ላረእኹም ኣብ ሞባይልኩም ናብ ዓልኩም ዩቱብ ቻነል ምኽፋት ትኽእሉ ኢኹም ማለት እዩ ሓላላተይ ኣጋጣሚ ቪድዮ ሪኢኹም ምርዳእ ለኣወየኩም ድንግር ለበለኩም ተሃሊኹም ደሞ ተኳስኻትም ሰሪሕኩም ተኳ ዩቱብ ከፊልኩም ፀገም የውሊ ኣነ ዛ ልኽኣልኽዋ ክካፍለኩም ክኽእል እየ ብመሰንጀር መፂኹም ተናገሩኒ ትኽእሉ ኢኹም ማለት እዩ እስኻትም ጥራሕ ጠንከሩ ስርሑ ምናዳ ዓዲ ዘለኹም ማርያምን ብጣዕሚ እዩ ዝጠቕመኩም ብጣዕሚ ካብዚ ዝነግረኩም ብላዕሊ ኣብ ስደት ኮይንካ ያው ቪድዮ ክትሰርሕ እንድስ ኩላይ ግዜ ትረኽቢ ካብኡ ደሞ ቪድዮ ንምስራሕ ኣብ ዓዲ እዩ ምችው ደስ ዝበለካ ሰዓት ትሰርሕ ምንም ንዓንቅፈካ ነገር የለይ ማለት እዩ ሓንቲ ዓረብ ኮይንካ ግን ያው ንእሽተይ ይከብድ እዩ ዝኾነ ነገር ኣብ ልሓሰብካዮ ትሰርሖ ይትኽእል ደስ ይልካ ካሜራ ዘጋጅኻ መንጎ ትፅዋዕ ያው ክዳን ቀይርካ ትኸድ ተዘጋጅኻዮ ነገር ካብ ርእስካ ይፈርሰካ ከቢድ እዩ ማለት እዩ ዓዲ ግን ዓድኻ እዩ በቃ ዓድኻ ስለዝኾነ ብጣዕሚ ደስ በሃሊ እዩ ማለት እዩ እና ወግዕ ኣብዚሕልኩም ለማሓዝትኩም ሸር ገይርዎ ኢኹም ኣጋጣሚ እዚ ብጣዕሚ ክጠቕሞም ስለዝኽእል ሸር ገይርኩም ለማሓዝትኩም ኣውፅሕሎም ማለት እዩ ሓደሽቲ ላውዚ ቻነል ንመጻእኹም ተኸይልኩም ከዓ ሳብስክራይብ ገይርኩም ቤተሰብ ኩኑ ማለት ምናዳ ደቂ ኣንስትዮ ኣሕዋተይ እዚ ዩቱብ ቻነል እዚ ለኣኻትን ብጣዕሚ ይጠቅም ያው ደቂ ኣንስትዮ ደቂ ተባዕትዮ ትጥቀሙ ትኽእሉ ኢኹም ብቻ ግን ኣውራ ደቂ ኣንስትዮ እየን ብጣዕሚ ብዙሓት ልከታተላኒ ስለልትከታተላኒ ላይክ ስለልትገብራለይ ስለተበራታትዓኒ ደጊመ ካብ ልበይ ብጣዕሚ እየ ልመስግነክን ሓላላተይ ሓደሽቲ ንመጻእኽንለ ምሳና ቤተሰብ ኾና ሕዚ ቻሌንጅ ስለና ፀጉሪ መንውሕድ ቻሌንጅ ላ ጀመርና ኢና ምሳና ትጅምራ ትደልያ ደሞ ብደንብ ገይርክን ቪድዮታት ብታሕተለክን ቪድዮ ላርእኽን ትከታተላ ትኽእላይኽን ማለት እዩ እና ኣብዚ ክፍል ለየክን ቻው ሓላላት ሸር ምግባር ከይትርስዑ ኢኹም ላይክ ከይርሳዕ ሰብስክራይብ ከይርሳዕ ባይ ሲጎልብኝ የሞላሽልኝ ስወድቅ ያነሳሽኝ ከልጅሽ ያቀረብሽኝ ጉልበቴ ሚስጥረኛዬ ብርታቴ መጽናኛዬ ኪዳነ ምሕረት እናቴ